سلامتنا تقبلوا زخبركم تعذبتنا نلومي حمص 10 سنة فرق معلتن فرقان استدالوا زينا ومسنادونا نفلم لنا نمكت لكم بخبر زعدم ماكدا حقوسيه فلما عندنا تبتاتهم تمالي بيستقبر مرمراتات 93 زيغاتات بكورونا فيروس ملكافهم كراغاغصن كله 152 دما تفانيوم امباسادور إيرترا بدوب أفريقيا إيرترا نبرتي جوهانسبرغن كبابيان سيمينار كايدوم أبزوا مأكل زتهانس أديقاتات أب مهبتام تحت بايتا وماي لعلا بركتو يقبر اللوام أب هندي أبزا حلف 24 ساعات كبرو سنز حزم موت بكوفيد 19 تمزقيبهم أب ديمقراطية ريبابليك كونغو تان سلام النموحاس زكاير سرحات كحيل تاوعيد قريبهم أب صوماليا أب مخزن بزقات أما حدقان نوتكي سوسان حد العطاءات الشباب كم زموتو تقاليدهم زرزر زينام حابريتا كم منيستر طعنا تمالي 9 سنة أب موشبي مأكلات زوباتات مأكل دوبوب وقاش باركان عن سبان بستقبرة ناي لافاراتوري مرمراتات 93 زيغاتات بكورونا فيروس ملكافهم ترغاقيت اللوم كابزيوم 43 أبس مرازوا مأكل 31 أبزوا دوبوب مالت 15 من دفرة 13 أبدك أمحرة حدا أمايمنة حدا عد خلا حدا دماء بعرزة كمون 14 أبزوا قاش باركا مالت 5 أبارنتو 5 علي قدر 4 أديبارة 5 أب كرن زوب عن سبات وشيبهم زيصانحيهم إذا خمسين كله إتفايروس ترخيبهم أو هوسبيتالات تعقيبهم كن كجبر لهم زتصنحوا 85 أبزوا مأكل 55 أبزوا سمينا وقح بحري 6 أبزوا عن سبا 5 دماء أبزوا دوبا وقح بحري بتقلل 250 كل زيغاتات حاويهم تفاني مالهم بز مسرت على العصري بكورونا فيروس تلف زيغاتات كسبت مالي 4609 بتح لهم 4600 كابزيهم حاويهم استفانوا 14 بمستفليو 407 دماء جناب هوسبيتالات تعقيبهم زركب يوم منيستر طعنا 9 سنة كل تشحن 21 امباسادور إيرترا أب ريبابليك دوب أفريقان هاجرات دوباوي زوبا أفريقان عطو صالح عمر ب5 سنة أب كتما جوهانسبرغن كبابيان نزنبرو إيرتراويان سيمينار أكايدوم أبتي أب واناوي مدرخاوي تلقو زتكور سيمينار امباسادور صالح أب هلو كنتات هاجرنان قودبونان بحافشة دما أب معبالتات زوبا قرن أفريقا أبزهابو مغلطي منغستي إيرترا حبراو سلام شركنتن معبالن زجمرو صعري ولا كبدهوتات انتلو بهجن دليتاتن حزبتات زوبان كينو انسلزخونه كم زعوت أرغاقيتهم أب زتفلالي هاجرات عالم زومت إيرتراوين بحفشة أب ريبابليك دوب أفريقان هاجرات دوبا وزوبا أفريقان زنوبر دما بفلاي بمخنات انبل مبل 3 عامت إيرترا زكايدون فتات حق انيا فقر هاجر الناس نتن ستتصنبرلون قنوع مثل إيرتراون نتن زتتصبارقلن منبار بمتقاس سألمتاتن حاسوتن أب مقلعون عب قدس لزنبرو بستورد بملكع قصالنت كهلو كم زقبا عزخا خيرهم عمودات امباسادور صالح كاب تساتفتي نزقربلو حتوتات مليسم دحرنا صنت ابزوا ماكل 36 ديغاتاتن 21 رايحتاتن تهانيصن زن ديغاتات زين مستن اقديمن اب اغلغلوت زصنحه تدميرن اب مهبتام تحت بايتاو تحستو ماين لمعت مسنون لعلا استواصو يغبرا كم زلوا ጨንፈር ሕርሻው تحت أرضي يحبر نصبصبو كل إرنا يوناتان عبيو فرتنا عندهم ጨንፈር ሕርሻው تحت أرضي زوبا مأكل بلعل 250 مليون نقفا زهانت أنن زتصقنن انديغاتات عم مهبتام تحستو تحت بايتاو ماين مدنفع حرشاو لمعتن لعلا بركتو يقبرا خمزلوا قليصوم حلفت ጨንፈር ኢንጂነር አብርሃም ዳንኤል ምስኤሪና አብዘካየዶ ቃለ መሕተት ምስራሕ ዲጋታት አብዞባ ማእከል ነዊሕ ዓመታት ዘቆፀረ ምዃኑ ብምጥቃስ ካብ 1914 ክሳብ 1930 ቀረብ ማይ ከተማ ኣስመራ ንምምላእን ልምዓት መስኖ ንምድንፋዕን 11 ዲጋታት ከም ተሰርሓም ድሕሪኡ በብእዋኑ ናወስኻ ብምምጻእ ኣብዚ እዋን እዚ 84 ዲጋታትን 42 ራህያታትን በፂሕን ከም ዘለዎ አብሪሆም ኣብ ተህናፀ እንትሕመፅና أبز تنعود بلا دقات سرحلو جزئين يرو يجيب حفشو 36 زغنا دقات حدش سرحنا أسرع حد راح دما سرح مالش بتوصل قبل الزين كابتن قديما سرح زنا بلا دقات 10 سجينا مالش سلازي بحفشو
كاب 52 ديغاتات ጸጊና سرحنا لنا مالتي دهنا صنت 11 راي ድማ ተጸጊና ኣሎ ማለት እዩ ስለዚህ ዘንት ተጸገና هم صحنا 16 ديغات ترينا ያን ሕጂ ተጸጊና ጥራሕ ዘይኮነ እንኮላይ ዓበን ማለት እዩ ትሕሶ ማይ ዘዓበ ናይ ካብ 1.13 ሚሊዮን ሜትር ኪዩብ ማይ ከም ዝሕዛ ሆነ ማለት እዩ ስለዚህ بعافش زند دحنا صنت سرح ديغات ترينا ين سرحن مستمحاشا ማለት እዩ ከባቢ 24.7 ሚሊዮን ሜትር ኪዩብ ማይ ሕዛ ማለት እዩ ኣብዚ ሓለፈ 30 ናይ ናጽነት ዓመታት 36 ዲጋታትን 21 ራህያታትን ክህነጻ ከለዋ ኣብ ኣገልግሎት ዝጸንሓ 16 ዲጋታት መምሕያሽ ከም ተገብረለን ዘጠቀሰ ኢንጂነር አብርሃም ኣብ 1992 ኣስታት 230 ሄክታር ዝነበረ ብመስኖ ዝለምዕ ስፍሓት መሬት ኣብዚ ግዜ እዚ ከባቢ 2000 ሄክታር ከም ዝበጽሐ ብምግላጽ እተን ዲጋታት ኪኖዜቤታውን ሕርሻውን ንጥፈታት ዓሳታት ተዘሪእወን ዝምስገን ምህርቲ ይርከበን ከም ዘሎ ኣነጺሮም ብመስኖን ደገፍ መስኖን ተጠቂምካ ኣተኣማን ቀጻልን ዘሎ ሕርሻ መክያዲ ስለዚህ ነዚ ምግባር ተኣኺኑ እዘን ዲጋ እዚኣተን ወሰንት ነይረን ማለት እዩ ስለዚ ከም ኣብነት እንጠቅስ ተኾይና ኣብ 1992 ዝነበረና ብመስኖ ዝለምዕ ቦታ ካብ 232 ሄክታር ሕጂ እንድሕሪና ናላሽ ምሽ ኩነታት ዝክረምቲ ክብለ ጠቕብሎ ብልኽለኸውን ግን ካብ 2000 ሄክታር በጽሕሎ ማለት እዩ እዚ እንተሪና ሕጂ ቀጥታ ካብተን ዲጋታትን ብትሕቲ ዲጋ ብአን ማዕቢሉ ዝተፈጥረ ወይ ዝሃብተም ዕላታት እዚ ምንጭ ማይ ኮይነን ዘገልግሎ ማለት እዩ ኣብዚ ግዜ እዚ ኣብ ዞባ ማእከል ዝርከባ ዲጋታትን ራህያታትን ብድምር 70 ሚሊዮን ሜትር ኪብ ማይ ክዕቅባ ዝኽእላ ምዃነን ብምሕባር ድማ 12 ዲጋታት ቀረብ ጽሩይ ዝስተ ማይ ከተማ ምምላእ 72 ዲጋታት ኣብ ልምዓት መስኖም 42 ራህያታት ድማ ንዘቤታዊ ኣገልግሎትን ጥሪትን ኣብ ምግልጋል ከም ዝርከባ ኣረዲኦም 72 ዝኾና ዲጋታት ካብ 16.65 ሚሊዮን ሜትር ኪብ ዝሕዛ زي أنها مسنين مالتي نوع على مسنو زوعلان كانت 42 رايات هالدماني بتوزع نتريتن زي بتاع أقولقوت مثلا عتاب نزوع المالتي زرمها واحد شو عتاب متر كيم ماي مليون متر كيم ماي حذاء كانت أنا عبيد دقات زي أن لاش مشكلة ماي كتماس مرة تتحزين 10 دقات على مالتي زين كاب 5 شو متر كيم ماي حذاء زغلان حلاف ጨንፈር ሕርሻው ትሕቲ ቅርጺ ዞባ ማእከል ኢንጂነር አብርሃም ዳንኤል አምወዳታም በሐፈሻ ብዞባ ደረጃ ብመንደቕን ጋቢዮንን 85 ዓበይቲ ከትርታት ተሰሪሑ ከም ዘሎም ኣብ ደርፎ ዝሰላሰል ሕርሻው ንጥፈታት ንምድንፋዕ ከዓ ዓበይቲ ከትርታትን ክልተ ንኣሽቱ ትሕተ ባይታዊ ዲጋታትን ከም እተሃንጸ ብምብራህ ሓንቲ ዓባይ ዲጋ ንምስራሕ ዲዛይን ተጻፊፉ ከም ዘሎ ኣፍሊጡም ኣብ ንዞባ ሽዕብ ዝርግሐት ትካላት ጥዕና ከምኡውን ናይ ሰብ መሳርሒታትን ዕጥቅንና ማዕበለ ስለ ዝመፀ ዝሓሸ ኣገልግሎት ይውሃብ ከም ዘሎ ሓላፊ ጨንፈር ጥዕና ንዞባ ኣቶ ዜናዊ ገብረ ድንግል ሓቢሮም ኣብ መንሸብ ማእከል ጥዕና ኣብ ወቂሮ መደበር ጥዕና ኣብ ገድገድ ድማ ነቁጣ ጥዕና ከም ዘለዋ ዝገለጸ ኣቶ ዜናዊ ህዝቢ ኣብ ቀረቡ ኣገልግሎት ክረክብ በቂዑ ከም ዘሎ ብምጥቃስ ኣብ ወግሬት ተወሳኺት ነቁጣ ጥዕና ንምኽፋት ምድለዋት ከም ተጻፈፈ ኣረዲዮም ኣገልግሎታት ተመላለስቲ ሕሙማት ላቦራቶሪ ክንክን ነፍሰ ጡራትን ሓራሳትን ከምኡውን ፋርማስን ቀዳማይ ረድኤትን እትህብ ማእከል ጥዕና መንሸብ ብዘይካ ነበርቲ ናይቲ ንኡስ ዞባ ኣብ ወቕቲ ቀውዒ ካብ ንኡስ ዞባታት ጊንዳዕ ገለብን ኣፍዓበትን ንዝመጽእ ህዝቢ እውን ከም ተገልግል ዝጠቐሳቶ ዜናዊ ዝግበረሎም ቀረብ መድሃኒት ነዚ ኣብ ግምት ዘእተወ ክኸውን ኣዘኻኺሮም ህዝቢ ነቲ ብሚኒስትሪ ጥዕና ዝወሃብ ጥዕናዊ ኣስተምሮታት ብግቡእ ስለ ዝከታተሎን ዘተግብሮን ኣብ ኣገልግሎት ክንክን ነፍሰ ጡራት ሓራሳትን ህፃናትን ዝምስገን ዕቤት ተራእዩ ከም ዘሎ እዩ ዝግለጽ ንኡስ ዞባ ሽዕብ ልዕሊ 30,000 ነበርቲ ኣለውዋ كبرات تعزفتنا دحر زحات صار مساغريت أقراو زيناتات حيزة كملسكم مكتالكم كتقتلو دقيمة بخبر عدم أبزيناتات وطائي أب هندي أبز حلفة 24 ساعات بدرجة علم زل علامة أن موت بكوفيد 19 كم التمزجبة تقاليحهم
ኣብቲ ዝተጠቕሰ ሰዓታት 6,157 ከም ዝሞቱ ዝተቐሱ ጸብጸባት እዚ ኣሃዝ እዚ ለበዳ ኮቪድ-19 ካብ ዝኽሰት ኣብ ውሽጢ 24 ሰዓታት ዝተመዝገበ እቲ ዝለዓለ መጠን ሞት ምዃኑ ተሓቢሩ ምዚ ተደሚሩ ኣብ ህንዲ ብኮቪድ-19 ናይ ዝሞቱ ሰባት ጠቕላላ ቁጽሪ ኣስታት 360,000 በፂሕሎም እዚ ከምዚ ኢሉ እንከሎ ኣብ ዝሓለፈ 24 ሰዓታት ኣብ ህንዲ ልዕሊ 86,000 ሓድሽ መልከፍቲ ከም ተመዝገበ እዚ እውን ኣብቲ ሃገር ንዝሓለፈ ኣዋርሕ ኣብ ውሽጢ 24 ሰዓታት ክምዝገብ ምስ ዝጸንሐ መጠን መልከፍቲ ክነጻጸር እንከሎ ዝተሓተ ምዃኑ ነቲ ለበዳ ንምቁጽጻር ንዝካየድ ዘሎ ጻዕርታት ተስፋ ዘስንቕ ምዃኑዮም ጸብጸባት ጥዕና ዝጠቕሱ ህንዲ ነታ ልዕሊ 34.2 ሚልዮን መልከፍትን ልዕሊ 613,000 ሞትን ዝተመዝገበላ ኣሜሪካ ተኸቲላ ብደረጃ ዓለም ካልኣይ ደረጃ ሒዛላ ኣብ ዲሞክራሲያዊት ሪፐብሊክ ኮንጎ ዕጡቃት ጉጅለታት ኣብ ልዕሊ ሰላማውያን ሰባት ዘካየድዎ መጥቃዕትታት ብምውሳኹ ነዚ ብምቁጽጻር ጸጥታን ውሕስነትን ዜጋታት ንምርግጋጽ ዝካየድ ጸጥታዊ ስራሓት ክሕይል ውድብ ሕብራት ሃገራት ጸዊዖም እዚ ዝተገልጸ ብ7 ሰነ ኣብ ምብራቃዊ ክፋል እታ ሃገር ኣብ ልዕሊ እትርከብ ዓዲ ብዝተኻየደ መጥቃዕቲ ብውሕዱ 10 ሰላማውያን ሰባት ከም እተቐትሉ ድሕሪ መቀልሕዮም እቲ ዛጊት ፈጻሚ እዩ ዘይተረጋገጸ መጥቃዕቲ ኣብ ልዕሊ ሰላማውያን ሰባት ሃስያ ንምውራድን ራዕድን ምፍጣርን ዝተኻየደ ምዃኑ ዝገልጹ ጸብጸባት ንዞባታት ሰሜናዊ ኪቡን ኢትሩን ኣብ ዘራኸብ ከባቢታት ኣብ ልዕሊ ዝተደኮነ ዓድታት እውን ብሕርሻ ንዝነበሩ ሰላማውያን ሰባት ዒላማ ዝገበረ ከም ዝኾነ እቶም ተኸታተልቲ መጥቃዕትታት ኣብ ሳልስቲ እዚ ከም እተፈጸመ ኣረዲኦም መንግስቲ ኮንጎ ጸጥታን ሰላምን ናይቲ ከባቢ ብሓፈሻ ውሕስነት ሰላማውያን ሰባት ድማ ብቐንዱ ንምርግጋጽ ዘካየዶ ጸጥታዊ ስርሒት ከሕይሎ ውድብ ሕብራት ሃገራት ብ9 ሰነ ኣብ ዘውፅኦ መግለጺ ጸዊዑ ዘሎ መንግስቲ ዲሞክራሲያዊት ሪፐብሊክ ኮንጎ ኣብ ዞባታት ሰሜን ኪቡን ኢትሩን ኣብ ዝሓለፈ ወርሒ ጉንበት ዝኣወጆ ህጹጽ ናይ ክርደና ድንጋገ ብ15 መዓልትታት ከም ዘናውሖ ብ4 ሰነ ምሕባሩ ይፍለጥ ቀንዲ ፈጻሚ ናይዚ ኣብ ልዕሊ ሰላማውያን ሰባት ዝካየድ ዘሎ መጥቃዕቲ ብኤዲኤፍ ዝጽዋዕ ዕጡቕ ተቃዋሚ ሓይሊ ምዃኖም ጸብጸባት ዝሕብሩ ብሸሞንተ ሰነ ኣብ ደቡባዊ ክፋል ሶማልያ ኣብ መኽዘን በዘጋጠመ ሓደጋ ነውትኪ 6 ወጻእተኛታት ዝርከብዎም 61 ዕጡቓት ሽብራዊ ጉጅለ አልሸባብ ከም ዝሞቱ ሰመዝ ጸጥታ ሶማልያ ሓቢሮም ጠንቂ ናይቲ ሓደጋ ዛጊት እኳ እንተዘይተገልጸ ሰራዊት መንግስቲ ሶማልያ ዕጡቕ ጉጅለ አልሸባብ ዝጥቀመሎም ኣጽዋር ካብ ስራሕ ወጻኢ ንምግባር ሰፊሕ ስርሒት ከም ዘካየደ ሓቢሩሎም ሰራዊት ሶማልያ ብትሕቲ ሽብራዊ ጉጅለ ዝጸንሐ ሓያሎ ከተማታትን ዓድታትን ተቆጻጺሩ እኳ እንተሎ አልሸባብ ገና ጸጥታዊ ስጋት ምዃኑ ናይ ቀረባ ተዓዘብቲ ይጠቕሱ ባይቶ ኣሜሪካ ኣብ ምምዕባል ቴክኖሎጂ ሃገሩ ገዚፍ ባጀት ክስላዕ ቀዲሙ ንዝረቐቐ እማመ ደጊፍዎም እቲ ባይቶ ብ8 ሰነ ኣብ ዘካየዱ ኣኼባ 68 ብ32 ድምፂ ደጊፉ ነቲ እማመ ገሊጹሎም ብመሰረት እዚ ኣብ ዝሓለፈ ወርሒ ጉንበት ዝረቐቐ እማመ ኣሜሪካ ጽላት ቴክኖሎጂ ንምድንፋዕ ብቐንዱ ድማ ምስ ቻይና ዘለዋ ተወዳዳርነት ንምዕባይ ልዕሊ 250 ቢልዮን ዶላር ክትስልዓ እቲ ባጀት ኣሜሪካ ቀዲማ ኣብ ተመሳሳሊ ጽላት ካብ ዝሰላዓቶ መጠን ገንዘብ ዝዓበየ ምዃኖም ጸብጸባት ዝጠቕሱ እቲ መደብ ኣብ መዳይ ቴክኖሎጂ እወታዊ ገስጋስ ተመዝግብ ንዘላ ቻይና ንጹር መልእኽቲ ዘመሓላልፍ ምዃኑ ይሕበር መንግስቲ ቻይና እቲ ውጡን ናይ ዝሑል ኩናት መንፈስ ዝሓዘ ምዃኑ ብምጥቃስ ተቃውምኡ ገሊጹሎም ኩሉ መድያዊ ፍልልያት ኣሜሪካን ቻይናን በብእዋኑ እናገፍሐ ይመጽእ ከም ዘሎ ጸብጸባት ይጠቕሱ እስራኤል ኣብ ማእከላይ ሸነኽ ሶርያ ብዘካየደቶ መጥቃዕቲ ኣየር ብውሕዱ 12 ወተሃደራት መንግስቲ ሶርያ ከም እተቐትሉ ይቃልሓሎም ብሰንኪቲ መጥቃዕቲ ንዋታዊ ዕንወት እውን ከም ዝወረደ ሰመዝ ሶርያ ሓቢሮም ይኹን እምበር እስራኤል ነቲ ፍጻሜ ዝገልጽ ሓበሬታ ዛጊት ኣይሃበትን ዘላ እስራኤል ኣብ ልዕሊ ወተሃደራዊ ዕላማታት መንግስቲ ሶርያ ከምኡውን ኣብ ሶርያ ተደኪኑ ንዘሎ ወተሃደራዊ መደበር ኢራን ዕላማ ዝገበረ ተደጋጋሚ መጥቃዕትታት ከተካይድ ምጽናሓ ይዝከር መንግስቲ እስራኤል ህላወ ኢራን ኣብ ሶርያ ንጸጥታ ሃገሩ ስጋት ከም ዝኾነ እዩ ክሕብር ጸኒሑ ይኹን እምበር ቀንዲ ግዳያት ናይቲ ተደጋጋሚ ፍጻሜታት ሰላማውያን ሰባት ምዃኖም መንግስቲ ሶርያ ይወቅስ ናይ መወዳእታ ዜና
ኣብ ደቡብ ኣፍሪቃ ሓንቲ ኣደ ኣብ ሓደ እዋን 10 ማናቱ ብምግልጋላ ኣቓልቦ ማዕከናት ዜና ስሒባ እታ ጎሲያመ ታማራ እተባህለት ኣደ ኣብ ከተማ ፕሪቶሪያ ደቡብ ኣፍሪቃ ኣብ ዝርከብ ሆስፒታል 7 ኣወዳትን 3 ኣዋልድን ከም ተገላገለት ተዛሓበራተን ማዕከናት ዜና 5 ካብቶም ማናቱ ብንቡር እቶም ዝተረፉ 5 ድማ ብመጥባሕቲ ከም ዝወለደቶም ኣፍሊጠን እታ ኣደ ኣቐዲሙ ክግበረላ ብዝጸንሐ መርመራታት 8 ማናቱ ክትገላገል ምዃና ክንገራ ድሕሪ ምጽናሕ 10 ማናቱ ከም ዝወለደት ዝሓበረ በዓል ቤታ ኣዝዩ ከም እተሓጎሰ ገሊጹም ኣብ ዝሓለፈ ወርሒ ጉንበት ሓንቲ ጓል ማሊ ኣደ ኣብ ሞሮኮ ኣብ ዝርከብ ሆስፒታል ኣብ ሓደ እዋን 9 ማናቱ ምግልጋላ ይዝከር ዜና ቀድመ ምዝዛና ኣርእስቲ ዜና ክደግመልኩም مالي بستقبر مرمراتات 93 زيغاتات بكورونا فيروس ملكافهم كرغاغص كله 150 كنتل دما تفانيوم امباسادر ኤርትራ ደቡብ አፍሪካ ኤርትራውያን ነበርቲ ጆሃንስበርግን ከባቢያን ሴሚናር አካሂዶም ኣብዞ ማእከል ዝተሃንጻ ዲጋታት ኣብ ምህብታም ትሕተ ባይታው ማይ ልዑል አበርክቶ ይገብራለዋ ኣብ ህንዲ ኣብ ዝሓለፈ 24 ሰዓታት ክብረ ወሰን ዝሓዘ ሞት ብኮቪድ-19 ተመዝጊቦም ኣብ ዴሞክራሲያዊት ሪፐብሊክ ኮንጎ ጸጥታን ሰላምን ንምውሓስ ዝካየድ ስራሓት ክሕይል ጻውዒት ቀሪቦም ኣብ ሶማልያ ኣብ መኽዘን ብዘጋጠመ ሓደጋ ንውትጊ 61 ዕጡቃት አልሸባብ ከም ዝሞቱ ተገሊጾም سلام كبرات تعزبتي على توزينا سبورت حيزلكم قريب لخو نمكتتالكم بخبر زعدم أمير علي ኤርትራዊ ተቀዳዳማይ ክለብ ቱም ኪቤካ ሄኖክ ሙሉ ብርሃን ሳተፎ ዘሎ ጅሮ ሳይክሊስቲኮ ዲ ኢጣልያ ትማሊ ብናሻውዓይ መድረኽ ውድድሩ ቀጺሉ ውዒሉ ናይ 2.2 ሓይሊ ፈረስ ቢዩሲአይ መዕቀን ዘለዎ ጅሮ ሳይክሊስቲኮ ዲ ኢጣልያ ትማሊ ተቀዳዳምቲ ካብ ሳንድሪዮ ክሳብ ላንዳዛ ዲጋዲ ኮምፖሞሮ ዝዝርጋሕ ናይ 119 ኪሎ ሜትር ውድድር እዮም አካይዶም እስጳኛው ኹዋን ኣይሶን ውድድሩ ብ3 ሰዓትን 28 ደቂቃን ሓንቲ ንኡስ ካሊትን ብምዛም ዕውት መድረኽ ክኸውን ከሎ አባል ክለብ ኩቤካ ኤርትራዊ ሄኖክ ሙሉ ብርሃን ካብ ዕውት مدرخ بشمونت دقيق دحيرو مبس هلسان سلستن درجة حيزوم اسبانيا وخوان ايسون زوددر بسنا حدن ساعتن 10 دقيقن 10 تشعتن اسكاليتن قدام ما يكون خمرحن كله ኤርትራዊ ሄኖክ ሙሉ ብርሃን ب13 دقيق دحيرو مبل 10 درجة حيزلهم اب قطليا مالا ሄኖክ ب25 نطبي اب مبل 11 درجة تقميطلهم شامناي مدرخ سايكليستيكو دي ايطاليا لوم تقدادمتي كاب افريكو تبغيسوم اب اندالو زازم ناي 115 كيلومتر وددر كايدو مدب تسريع لمالو Lingua di fuori per lui nell'ultimo sforzo, è andato bene ma perde qualcosa. Ha confermato 31 secondi di ritardo nei confronti. نزخري قريم تساواتاي كعسة سكيعت نفسي رأتو كيدانة تولد برهانن ودو سوء تكي كيدانة تكان بسدرا بيتو نزتوفيا وانشان مدلان معتار عمونغو عصر تحادا كانت تتقدم مايدي بجنزب ومأكل نحادا سومن زغط صلني أوريكا محلاف ودرات كعسة سكيعت بقدام على تحمشت سدرا بيتو من قدام تساوتن أفتر خبلو أقات أمي أب ميدا بوشو فيليا تجميروم بزي مسارات بقدام أب ساعتات مشت أب استخيري ودرات مايتا مراني عداق حموس بسأبيب سالسان سلستن مساسن حادا كتفانوان كلا كساب سلست كوارتر استخيري قطن ساوان عمبر بابن بسنكي مسلماتو نابكال غزي كسغاغر توسينو بسلوس اب ساعات مشت اب استخير وددر كيكير نميكا 40 شوعتن مساسن شمونتن حرينا نبدو سان 4 ب 40 كلتن سيعرنن از وددر لما حموس كاب ساعات 4 يمش جميرو كغصليوم بز مسرت كريستال مس الجين سوا مس عنبب كرخبا مدب تسريع لنالو باركس كورات تعزبتي على توزينا سبورت ابزي فتصن بمكتالكم دقيمه مسجن سلام